ሰላም ክቡራት ተኸታተልቲ ዳስና ኤክስትራ። ዝኾነ ሰብ ኣብ ህይወቱ ክዕወትን ከምኡ እውን ኣብቲ ዝሓልሞ ክበጽሕ ዘይደሊ ዳርጋ የለን እንተበልካ ምግናን ኣይኮነን። እዚ ከምዚ ኢሉ እንከሎ ግና ንሕና ደቂ ሰባት ኣብቲ ዘጋጥመና ሽግራት ይኹን ውድቀታት ዳርጋ ተመሳሰልቲ ኮይና፣ ሓደ ዝፈልየና ነገር እንድሕር ኣሎ ግና ኣብ ኣፈታትሑ እዩ። በዚ ኸኣ ካብ ሰብ ናብ ሰብ ኣብ ጉዕዞ ህይወት ኣብ ኣፈታትሓ ሽግርን ምግጣሙን ተፈላለይቲ ኢና። እዚ ይኹን እምበር ናብ ዓወት ክትበጽሕን ህይወትካ ክትልውጥን ኣገደስቲ ዝኾኑ ብዙሓት ክኢላታት ስነ ልቦና ዝሰማምዑሎም ነጥብታት ኣለዉ። ንሕጂ ኸኣ እዞም ህይወት ክልውጡ ዝኽእሉ ብዙሓት ክኢላታት ስነ ልቦና ዝሰማምዑሎም ነጥብታት ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ቀዳማይ፣ ሽግርካ ካልኦት ክፈትሑልካ ዘይምጽባይ። ከምቲ ኣቐዲሙ ዝተገልጸ፣ ኣብ ህይወትካ ሽግራት ወይ ድማ ክትሓልፎም ዓቐብ ዝኾኑኻ ብድሆታት ክህልዉ ይኽእሉ እዮም። ኣብዚኣ ክተስተውዕለላ ዘለካ ድማ፣ ከም ናትካ ሽግር ንኻልኦት ሚልዮናት ገጢሞምስ ፈቲሖሞ ከም ዝኾኑ። እዚ ማለት ድማ እቲ ሽግርካ ምስ ካልኦት ሓደ እኳ እንተኾነ፣ ኣብ ኣፈታትሕኡ ጥራይ ኢኻ ክትሓምቕ ወይ ድማ ክትበልጽ እትኽእል። ኣብዚ እትመጽእ ቀንዲ ዛዕባ እንድሕር ኣላ ኸኣ፣ ሽግርካ ካልእ ክፈትሓልካ ዘይምጽባይ ኮይና፣ እኹል ሰብ ክሳብ ዝኾንካ ድማ ሽግር ይዕበ ይንኣስ ቀስ ብቐስ ብዓቕሊ ይፍታሕ ምዃኑ ኣሚንካ ሽግርካ ባዕልኻ ክትፈትሖ እዩ ዘለካ። ክልተ፣ ንጽባሕ መደብ ይሃልኻ። ኣብዛ ዓለምና ዕዉታት ኮይኖም ህይወቶም ከመሓይሹ ዝኽእሉ ብዙሓት ውልቀ ሰባት ዝኽተልዎ ቀንዲ ነገር እንድሕር ኣሎ፣ ዕላማ ምግባር እዩ። በሊሕን ዕላማ ዘይብሉን ድማ ብሓደ ዘይበሊሕ ዕላማ ዘለዎ ክሰዓር ከም ዝኽእል ፈሊጥካ፣ ንጽባሕ እንታይ ክትገብር ከም እትደሊ ዕላማ ይሃልኻ። ምኽንያቱ ብሃውሪ ምጉዓዝ ከምቲ ሎተሪ ንዕድለ ኢልካ እተውድቖ፣ ንህይወትካ እውን ብዕድል ትጉዓዛ ኣለኻ ማለት እዩ። ንጽባሕ ዝኸውን ዕላማ ምህላው ማለት ድማ ነታ ሓንቲ መዓልቲ ጥራይ ዘይኮነ፣ ንጽባሕ፣ ንድሕሪ ጽባሕ፣ ከምኡ እውን ንመጻኢ ንነዊሕ ዓመታት እንታይ ክትገብር ትደሊ ምዃንካ ክትወቕዖ እትደሊ ዕላማ ክህልወካ ኣለዎ። ሰለስተ፣ ዘሐጉሰካን ዘየሐጉሰካን ፍለጥ። ኣብ ህይወትካ ሰላማውን ርጉእን ህይወት ክትነብር እንድሕር ደሊኻ፣ ንዓኻ ዘሐጉሰካ ፈሊጥካ ንዕኡ ክትገብር እምበር ንኻልኦት ከተሐጉስ ብፍጹም ዘይምጉዓዝ። ምኽንያቱ እቲ ከተሐጉሶ ትፍትን ዘለኻ ንዓኻ ከሐጉሰካ ዘይክእል ክኸውን ይኽእል ስለ ዝኾነ። በዚ ድማ ኣብ ስራሕ ይኹን ተራ ህይወትካ መጀመርያ ንዓኻ እንታይ የሐጉሰካ ክተለሊ ከም ዘለካን ነቲ ዘየሐጉሰካ ድማ ንኻልኦት ከተሐጉስ ክትብል ብፍጹም ክትቀርቦ የብልካን። ምኽንያቱ ከምቲ ግሪኻዊ ፍላስፋ ኣሪስቶትል ዝበሎ፣ ቀንዲ ዕላማ ናይ ህይወትና ሓጎስ ስለ ዝኾነ። ኣርባዕተ፣ ጌጋታትካ እመነሎም። ኣብ ህይወት ጌጋኻ ምእማን ካብቶም ካብ ብዙሕ ሽግራት ከድሕኑኻ ዝኽእሉ ኣገደስቲ ስልትታት እዩ። ምኽንያቱ ጌጋኻ ምስ እትኣምን መእረሚ ትረክብ፣ ነቲ ብጌጋኻ ጌርካዮ ወይ ድማ ዝበደልካዮ ሰብ ትዕረቕ፣ ከምኡ እውን ንዓኻ ኣብ መጻኢ ህይወትካ እቲ ጌጋኻ ተመክሮ ኮይኑ ትምህርቲ እዩ ዝኾነካ። እዚ ማለት ድማ ተጋጊኻ እንድሕር ኣለኻ ነብስኻ ብፍጹም ከይትዐሽዋ። ምኽንያቱ ንነብስኻ ንስኻ ሓቂ ዘይነገርካ መን እዩ ልዕሌኻ እቲ ሓቂ ክነግራ? ስለዚ ጌጋኻ ምእማን ኣብ ፍቕራዊ ህይወት፣ ሓዳር፣ ስራሕ፣ ኮታስ ኣብ ኩሉ መድረኻት ህይወትና ሕምቀት ዘይኮነ ልቦና ምዃኑ ክትፈልጥ እዩ ዘለካ። ሓሙሽተ፣ ነብስኻ ምእማን። ንስኻ ኣብ ዓወት ክትበጽሕ ትደሊ እንድሕር ኣለኻ፣ እቲ መጀመርያ ክትገብሮ ዘለካ ነገር እንድሕር ኣሎ፣ ነቲ ዓወት ክትበጽሖ ከም እትኽእል ነብስኻ ከተእምና እዩ ዘለካ። እዚ ብኻልእ ኣዘራርባ ርእሰ ምትእምማን ኮይኑ፣ ነብስኻ እንድሕር ጽዒራ ክትበጽሖ እትኽእል ልዑል ተኽእሎታት ከም ዘሎ ምፍላጥ እዩ። እዚ ማለት ከኣ ክትመሃሮ ዘይትኽእል ጥበብ ከም ዘየለ፣ ክትበጽሖ ዘይትኽእል ዓወት ከም ዘየለ፣ ወዘተ እንዳበልካ ብርእሰ ምትእምማን ዘይብጻሕ ነገር ከም ዘየለ ክትኣምን እዩ ዘለካ። ሽዱሽተ፣ ነብስኻ ምሰል። ካብ ተራ ምስ የዕሩኽትኻ እትገብሮ ርክብ ጀሚርካ ክሳብ እቲ ንዓወትካ ክትብል እትጓዓዞ ዘለኻ ጉዕዞ ንነብስኻ ግድን ክትመስል እዩ ዘለካ። ምስዚ ኣብዚ እዋን ዘሎ ናይ ኢንተርኔት ምዕባለ ብዙሕ ሰብ ነብሱ ረሲዑ ንኻልእ ኣብ ማሕበራዊ ገጻት ዝርእዮ ህቡብ ክመስል ወይ ድማ ምስቲ ዘለዎ መነባብሮ ዘይቃረብ ህይወት ከም ዘለዎ ከርኢ ንኻልኦት ክመስል ብዙሕ እዩ ዝጽዕር። እዚ ድማ ብፍጹም ጌጋ ኮይኑ፣ ናብ ዓወት ክትበጽሕ እንድሕር ደሊኻ ነብስኻ ክትመስል ከም ዘለካን ካብቲ ዘለኻዮ ከምቲ ትሓልሞ ዘለኻ ክትከውን ምጽዓርን እዩ። ከም መስራቲ ትካል ኣፕል ስቲቭ ጆብስ ዝበሎ ድማ፣ ኣብ ዓለም ትነብረለን ዓመታት ውሑዳት ክንሰን ህይወትካ ገዲፍካ ህይወት ካልኦት ክትነብር ግዜኻ ኣይትሕልፍ እዩ ዝብል ነይሩ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።